እሱም ሀታቲ ሄርሞን ገብረ መስቀል ይዝብል ባህልን ቤተ ክርስቲያንን ከመይ ትርእይዎ ዘራኽቦም ረቋሕ ነገር ከ እንታይ እዩ? እሺ ምናልባት ሕጂ እግዚኣብሔር ይመስል ማለት ዘሎ ነገር ፅቡቅ ሕቶ እዩ ሕራይ ሕጂ ኣነ ዝፈልጦ ከብል ሕጂ ሃተውተወ ይብለን ማለሲ ሃተውተወ ይብለን እየ ዘይፈልጦ ኣይፈልጦን እየ ዝፈልጦ ከዓ ይፈልጦ እዩ ግን ብናተይ ረዲት እየ ክገልፅ ማለት ምናልባት ስለ ካልቸር ብዙሕ መፅናዕቲ ስለ ዘይብለ እየ ማለት ምናልባት ባህልን ሃይማኖትን ዝብል ኣነ ሕጂ ብከመይ ክገልፆ ይኽእል ቅዱስ ባህልን ሃይማኖትን ከረኸቦ ዝኽእል ነጥብታት ኣለዎ ባህሊ ኣብ ሃይማኖት ኣትዩ ንሃይማኖት ከየባላሸዎ ክነብር ይኽእል እዩ ምናልባት ሃይማኖት ግን ኣብ ባህሊ ከኣይነእትዎን ማለት እዩ ስለዚ ባህሊ ብሃይማኖት እንተደኣ መፅኡ ከዓ ቅዱስ ይኸውን ኣሎ ማለት እዩ ሕጂ ኣብ ሕብረተሰብና ብፍላይ ናትና ናይ ኦርቶዶክሳውያን መሰረት ሕጂ ሓደ ሓደ ግዜ ኣሎ መጀመርታ ከጠንቅቕ ዝግበአኒ ዘይጠቅም ባህሊ ከም ዘሎ ኣብ ቆላሴስ ምዕራፍ 2 ፍቕዲ 8 ኣሎ ከንብቦ ማለት ቆላሴስ ምዕራፍ 2 ፍቕዲ 8 እንታይ ይብል መሲልኩም እቲ ቃል ሃዋርያ ቅዱስ ጳውሎስ ዝተዛረበ ብክርስቶስ ዝርከብ ሙሉእ ሂወት ኣብ ዝብል ነጥብ እዩ ብክርስቶስ ዝርከብ ሙሉእ ሂወት እዩ ሕጂ ኣብዚ ክንርድኦ ዘለና ግን ኣብ ናይ ክርስቶስ ዘይኮነስ ኢሉ ኣብ ናይ ክርስቶስ መጀመርያ እንታይ ይብል ካብ 6 ክሳብ 8 ዘሎ ቃል ደጊም ንክርስቶስ ኢየሱስ ጎይታ እዩ ኢልኩም ካብ ተቐበልኩምሞ ብኡ ንበሩ ስለዚ ሰብ መጀመርታ ኣብ ኢየሱስ ክርስቶስ ከኣምን ኣለዎ ሓቂ ኢየሱስ ክርስቶስ ኣምላኽ ምዃኑ ማለት እዩ ወዲ ኣምላኽ ምዃኑ ማለት እዩ ስለዚ ንክርስቶስ ከዓ ጎይታ ኢልና ጎይታን ማለት መሲሕ ኢልና እንታይ ገርና ኢና ተቐቢልና እዮን ተቐቢልና እዮን እንተደኣ ኮይንና ኣብኡ ክትነብሩ ኣለኩም ኢሉ ኣብኡ ክትነብሩ ኣለኩም ኢሉ እዩ ዝነግሮም ዘሎ ማለት እዩ ስለዚ መጀመርታ ኣብኡ ክንነብር ኣለና ክርስቶስ ከዓ ናይ ኩሉ መሰረት እዩ ማለት እዩ ከመይ ገይርና ክንነብር ከም ዝግበአና ኣብ ሂወትና ኣብ ስነ ሂወትና ከመን ፅቡቅ ገይሩ ኣርኣያ ኮይኑና እዩ ሕለፍ ሓሊፍ ውስ ያው ሓረስታይ ብከመይ ክሓርስ ከም ዘለዎ ነገር ርሕርሻ ኣስተምሂሩ እዩ እሱ ጥራይ ዘይኮነ እውን ኣንስውን ንገዛ ርሰን ኣብ ገዝአን ከመይ ገይረን ቅጫ ክስንክታ ከም ዘለዎን ወይ ድማ እቲ ዋና ነገር ብሒቕ ድዩ ዝበሃል ብሒቕ ከብኳዓ ከም ዘለዎን ያው ፅቡቅ ገይሩ ኣስተምሂሩ እዩ ማለት ነቶም ዓሳ ዝገፉ ሰባት ከመይ ገይሮም ዓሳ ክገፉ ከም ዘለዎ ነቶም ንገዛ ርእሶም እዚ ንባዕሉ ርእሱ ዝኽኣለ ባህልን ልምድን እዩ ምስ ገዛ ርእስና ምስ ሂወትና ዝኸይድ ማለት ንነጋዱ ንገዛ ርእሶም ብሓፈሻ ግን ባህሊ ጠማሪ ስለ ዝኾነ መጀመርታ ኣብ ኢየሱስ ክርስቶስ ንገሩ ኢሉ ኢየሱስ ክርስቶስ ኣርኣያ ኮይኑ ዘስተምሃረና ነገራት ኣሎ ማለት እዩ ሕጂ እንታይ እዩ ንኣብነት ባህሊ ኣብ ሓዘን ንምፃእ ሓዘንተኛ ናይ ምፅንናዕ ርእሱ ዝኽኣለ ባህሊ እዩ ሃይማኖታዊ ኸ ተረዲኩም ዝልትዋና ነገር ሃይማኖታዊ እዩ ግን ሃይማኖታዊ ብተግባር ብባህሊ መሰረት ከዓ ሕብረተሰብ ዋላ ሃይማኖት ከይፈለጠ ያ ወዲ ሓወይ ሜትኒ ሓፍተይ ሜታትኒ ኢሉ ብዝግባእ ነገር ሓዘን እኳ ዝፍቀድ ተዘይኮይኑ ማለት ግን ንሓዘንተኛ የፀናንዕ ማለት እዩ ኣብ ዝጥቀሞም ነገራት ከዓ ኣለዉ ማለት ኣብቲ እንዳ ሓዘንቲ ዝጥቀሞም ከዓ ዘይጠቕሙ ዘረባታት ዘይጠቕሙ ገለገለ ነገራት ከዓ ኣለዉ እዚኦም ከዓ ጠቕሚ ይብሎምን ማለት እቲዋና ነገር ማለት እዩ ኣብ መርዓ መፂኢኻ ንገዛ እርሱ ናይ ምትሕጋዝ ናይ ምድግጋፍ ኣረሱ ጥራይ ዘይኮነ ሓንቲ ጓል ንሰይቲ ክትምርዖ እንተ ደኣ ኮይና ሕብረተሰብ ኣኪብካ መታን ከምቲ መፅሓ ወለዶታት ከይህሉ ስጋ ከይህሉ ብከምዚ ዓይነት ነገራት ጠሚሮም ይብፃሕኩም ትብፃሕኩም ሓቂ ይበሃል እዚ ንገዛ እርሱ ሃይማኖታዊ እዩ ባህላዊ ኢኻማት ናብ ባህሊ መሰረት እንትን ገይሮም ብሃይማኖት መሰረት እዮም ባህሊ ኢሎም ዝሕዝዎ ዘለዉ እውን ምባል እዩ ግን ብሓፈሻ ናይ ኩሉ ነገር ዘርአየና እንዳ መርዓ ከይድና መርዓውቲ ከነዘናግዕ ከም ዘለና ማለት እሲ ከነዘናግዕ ክንብል ከለና ምስ መርዓውቲ ሓቢርና ክንውዕል ከም ዘለና እኳ ዳ ኣምላኽነቱ ዝገለፀሉ ቤት መርዓ እዩ ማለት እንዳ ሓዘን ክንከይድ ከም ዘለና ሕሙማት ክንበፅሕ ከም ዘለና እዚ ማለት ንገዛ ርሱ ሕጅታ እዩ ሕሙም ከንገርካ ይብፃሕ እንታይ እንታይ ሒዝካ ክትከይድ ኣለካ እዚ ዓይነት ነገራት ኣሎ ኣብ በዓል ምኽባር ንገዛ ርሱ ኣብ በዓል ምኽባር ሕጂ ስለቲ በዓል ዝመፅእ ነገራት ኣሎ ሕጂ ወደሳ ውዳሴ ሕልፍ ሓሊፍዎን ኣብ በዓል ደብረ ሲና ሓቂ ንገዛ ርሱ ናይ ገዛ ርሱ ውዳሴ እንትንሎ ማለት እዩ በዚ ነጥብ እዚ ሕጂ እዚ ምስ ሃይማኖት ዝተኣሳሰረ ስለ ዝኾነ ቤተ ክርስትያን ሸለል እትብለሉ መገዲ ሎ ማለት እዩ ባህሊ እትብሎ ነገር ግን ምናልባት ኣብ ጎይላ እንዳንኬራን ማለት ሲ ጎይላ ርእሱ ዓቐኑ ዝሓለፈ ጎይላ ኣሎ
ترديف منه قم قوي لها فقد مالت قنا يكون بهاوري قدس باولس زبولو بقلاتي معرف حمش فقد عسد تشعة تزل لنقر عبا عالقن قوي لا توسخن ترى أخوينا لبقول زخرون ترى أخوينا بس نقز أرسل بعالكم علقلو بهلي تقممو ሃይማኖት እንደሃሉ በህላአቴም በባህል መሰረት ሕጂ እንዳተረጋጋፉ ንጥሚክ ምግቡ ገለት ሪየም ኻ ማለት ግን ካነት ባህል ኻ እንነቲ ሃይማኖታው ነገርካ ብዘይ ትልል ነገራትካ ከርክስውኻ ትሪየም ኻም ምናልባት መጀመርተ አብ ክርስቶስ ንወሪ እግል ዝኸል ከማውሪ ቅዱስ ጳውሎስ ከምት ተማርኩሞ አው ተሰሪትኩም ተሃኒጽኩም ብምስጋና መልእኩም አብ እምነት ጽንዒሉ መሰበለ አብ ናይ ክርስቶስ ዘይኮነስ አብ ባህል ሰብን አብ አተሐሳስባ ዘዓለም እዚያን ዝተመስረተ ኮንቱን መዕሸውን ዝኾነ ፍልስፍና ገይሩ ሓደኳ ከይማርኸኩም ተጠንቀቁ ኢሉ ሕጂ ክርዶ ዘለዎ ሰብ ማለት ንኣብነት ኣብዛ ዓዲ ዝግበር ባህሊ ተባሂሉ ናይ ጥንቆላ ስራሕ ክስራሕ ይከኣል ባህሊ ተባሂሉ ካብ ኣምላኽ ዘርሐቕ ነገራት ኣሎ ባህሊ ተባሂሉ ብናይ ሸይጣናዊ መሰረት ዝኸይድ ኣሎ ገሊኦም ከይ ደሞ ኣብ ገረብ ከምልኹ አማይ እንዳነጾጉ ዲም ደ ድርሆ እንዳተው ደገ አቀበ እንትን ዘለ አይነት ነገራት አለ አቀ እዚጂ በቃ ባህል ሰብ ናብነት ሰብ እንደና ናብ ቃላይ አትሲ እግዚአብሔር ዘሐዛ ስጋ ያቀ ሰይጣን ሒዝው ይኸውን እንዳተፋረስ ናበይ እንታይ ይገብሩ ቀይ ድርሆ ሁሉ ጸልም ድርሆ ለሐሪካ እንትን እስጥራይ ዘይኮነውን ሐልፍ ሐልፍም አብ አምላክ ከአምነ ዝግቦም ባህል እንዲው ሃይማኖት እንዲይሉም ናብ ጠንቆልት ዝኸዱ ብዛሓት አረና ጠንቆልት ትራይ ኮንን ርእሶም ጠንጢሞም አብተ ክርስቲያን ስራሕ ሰይጣን እንዳሰርሑስ ክርስቲያንና እንዳብለ ቤተ ክርስቲያን ዝነብሩ መምህራንና ዝበሉ ግን ድጉብሮም መምህራን ዘይኮኑ አስማተኛታት ንቤተ ክርስቲያን ዘይውክሉ ግን ቤተ ክርስቲያን ዝተቀመጡ ኣብ ወንበር ቤተ ክርስቲያን ዝተቀመጡ ካ ብዙሓት እዮም ኣብዚኦም ከይዶም ዝምርኮሱ ካ እኳ የነተኣከለ ዶ መምህር እከለ ግን ነቲ ቅኑዕ ዝኾነ መምህር ቤተ ክርስቲያን ክንነቅፍ ኢልና ይኮንናን ማለት አከምዚ አይነት ኪደ ዝነጥፉ ካሉ ሓደ ሰብ እኮ በባህል ሰብን በናይ ፍልስፍና መሰረትን አይተዓሻሽወኩም ይል ማለት ግን ባህሊ ቅዱስ ባህል ሎ ርኹስ ባህል ሎ ፍልስፍናውን ቅዱስ ፍልስፍናውን ሁሉ ምናልባት ፍልስፍና ማለት በአእምሮካ ተፈላሲፍካ ትበጽሖ ነገር እዩ ማለት ቅዱሳን ኣቦታት ቅዱስ ባስሌዮስ ዘቂሳርያስ ናቹራል ፊሎሶፊ ዘፅንዐ ኣቦ እዩ ማለት ግን በተደነቀ ብናይ ፍጥረት መሰረት ዝድነቅ ዝነበረ እዩ ማለት ስለዚ ኣብ ባህሊ ኣቲኻ እንትን ኣብዚ ንኣብነት ባለ መስቀል ዝግበር ኣሎ ዓድና ሓቂ ወይ ኣውና ኣንበስ ዝበሃል ኣሎ ልብበሎ እዚ ሕጂ ሸለሊላይ ንሓልፎ ስለ ኣውና ኣንበስ በዓል ምግባር ኣገዳሲ እዩ ሓቢርካ ምቕማጥ ኣገዳሲ እዩ ኬድካ ምፅዋት ኣገዳሲ እዩ ኬድካ ግን ኣብኡ ደም መፍሳሲ ተረዲክንልት ዋና ነገር ሕጂ ናይ ቀረባ ናይ ዓድና ናይ ከባቢና ስለ ዝኾነ እቲ ዋና ነገር ከነብሎ ዘለና ነጥቢ ማለት ግን እዚኣ ተንቅፍ ነገር ኣይኮነትን ማለት ኣብ ኢየሱስ ክርስቶስ ንበሩ ስለ ዝኾነት ኣብ ናይ ኣንበስ ማለት ከዓ ናይ ኢየሱስ ክርስቶስ ሰዓብ ስለ ዝኾነ እዮም ማለት ናይ መስቀል ነገር ዝግበር ኣብ ዓድና ሓቂ ብጎይላን ዳንኬራን ከድ ካብኡ ትበኣስ ገለገለ በዚ ተብሎ እንትኾንካ በዓልኩም ብኣጋባን ስነስርዓትን ኣብዕሉ ዝብል በዚ ነጥብ እዚ እሞ ባህል ክበሃል ከሎ ሰብ ዝበሎ ክኸውን ይኽእል እዩ ሰብ ዝበሎ ከዓ ቅንዕ እንትኮይኑ ትቕበሎ ቅንዑ ተዘይ ኮይኑ ከዓ ኣይትቕበሎን ሃይማኖት ግን እግዚኣብሔር ሰረታ ስለ ዝኾነት ልክዕ ቅዱስ ዝኾነ ባህሊ ምስ እግዚኣብሔር ዘራኸብ ርኹስ ባህሊ ግን ምስ እግዚኣብሔር ክራኸብ ኣይከኣልን ኩሉ ሰብ ከዓ ናቱ ያታ ናቱ ባህልን ልምድን ኣለዎ ልምድን ባህልን ግን ምስ ሃይማኖት ክተኣሳሰር ኣይኽእልን ማለት እዩ ብሓፈሻ ግን ካብ ሃይማኖት ኣውፂኢኻ ግን ከም ባህሊ ሒዝካዮ ክትጓዓዝ ግን ኣገዳሲ እዩ ንምባል ምናልባት ግን ብዙሕ ከምዚ ዓይነት ርዲኢት ኣለኒአ ዝብል እምበር እንታይ ዓይነት ነገር የራኽቦም ዝብል ግን ብሕጂ ሪሰርች ወይ ድማ መፅናዕቲ ክገብረሉ በዛ ሕቶ እዚኣ ምክንያት ክብገስ እየ እግዚኣብሔር ይሓግዝ ማለት እዩ ፅቡቅ ቃል ሂወት የስምዐልና ቦና እምበኣር ፅቡቅ ሓሳብ እዩ ኣዝዩ ደስ ዝብል ገላፅን ዝኾነን ሓሳብ እዩ ክቡራት ተዓዘብትና ኣቦና ካብ ዝብልዎ ዘለዉ ባህሊ ምስ ቤተ ክርስቲያን ወይ ድማ ምስ ሃይማኖት ዝራኸብ ቤተ ክርስቲያን ትቕበሎ ቅዱስ ዝኾነ ባህሊ ኣሎ ቤተ ክርስቲያን ዘይትቕበሎ ርኹስ ዝኾነ ባህል ኣሎ ለምሳሌ ከምቲ ቦና ክብልዎ ፀንሑ ኣብ ዓድና ሕጂ እኳ ዳርጋ ተሪፉ እዩ ቀደም ግንታይ ይግበር ነይሩ ኣብ ግዜ ሕማማት ደቂ ኣንስትዮ ፀይቂ ይዛረባ ነይራ እዚ ሕጂ ከም ባህሊ ዝመፀ እዩ ኣብቲ ግዜ ንሱ ክሳብ ነወዳት ክዳኖም የውፅኣሎም ገለ ማለት እዩ ከም ባህሊ ዝተታሓዘ ምንማ ይበሃል እንተነዋለ
حجي ازغا حدا رخص باهله مالتي بيت كريستيان كتقبله زي قبا اب كلته ثلاثه بدات كلته مالت قال نحر اتغاراج يوم قدام بباهلنا صنحه نامدانيا عند حق خيكدو بايتو غيركا اكيبكا بحدا غرب يعرق نيرو ازغا سنه يزونه باهلي طبق زونه باهله مالتي سلازي تحساب طبق حسابيو بس زبرهنا عند نغورنا عجبكم تمايركم كونوا سبونا تصفينا